ቀጺለ ንክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ቃል ከስምዓና ብኣኽብሮት እዕድም። ዝኸበርክንን ዝኸበርኩምን፣ ፈለማ ንህዝቢ ኤርትራ ኣብ ውሽጥን ወጻኢን ዮሃና ንመበል 31 ዓመት ናጽነት እናበልኩ፣ ንመሰናድኦ እቲ በዓል ኣበርክቶ ንዝገበሩ ኩሎም ልዑል ምስጋና። ከምኡ እውን ንኹሎም ፈተውትን ዮሃና ዝበሉን ምስጋና። ዝኸበርክንን ዝኸበርኩምን፣ ኣብዚ ኣብ ዓለምን ኣብ ጎደቦናን ንከታተሎ ዘለና ነቑጻዊ ምዕባሌታት፣ መበል 31 ዓመት ናጽነትና ናታ ፍሉይ ቃና ኣለዋ። ኣብዛ ፍልይቲ ዓመት እዚኣ፣ ሕድሪ ናጽነትናን ልኡላውነትናን ምእንቲ ከነዕዝዝ፣ ብዝሓለፈን ህልውን ይኹን ንመጻኢ በቲ ሓደ፣ ብዓለምን ብዞባናን ደረጃታት እውን ትማልን ሎምን ብዝረኣናዮ፣ ንጽባሕ እንታይ ክንጽበ ከም እንኽእልን ንሓዋሩ ኸኣ እንታይ ክንዓምም ወይ ክንገብር ከም ዘሎናን በቲ ካልእ ሰገጥ ኢልካ ምሕሳብ ዝሓትት እዩ። ኣብ 1941 ድሕሪ ምኽታም ካልኣይ ዓለማዊ ኲናት፣ ናጽነትን ልኡላውነትን ኤርትራ ባህርያዊ መስመሩ ሒዙ ከይብገስ ብናይ ሽዑ ሓያላን ስለ እተዓግተ፣ ድልየት ህዝቢ ኤርትራ ንናጽነት ከም ተቓውሞ እዩ ፋልማይ ሰረት ከንጽፍ ጀሚሩ። ንኤርትራ ኣዕኒኻ ንምልሓቕ፣ ንእስትራተጅያዊ ዝበሃል ረብሓታቶም ሓያላን ከም እተገልግል ንምግባር፣ መሳርዕ ኤርትራውያን ብምስምስ ሃይማኖታት በታቲንካ ንምስናፍ ዝተሃቀነ ፖለቲካዊ ውዲት፣ ንፖለቲካዊ ንቕሓት ኤርትራውያን ክብ ኣቢሉ፣ ንፖለቲካዊ ቃልስታቶምን ኣወዳድባኦምን ኣማዕቢሉ፣ ንመሰረት ናጽነትን ልኡላውነትን ኣዕሚቑ እዩ ነዲቑ። ነቲ ዓይነታዊ ሞሜንቱም እናዛየደ ዝማዕበለ ፖለቲካዊ ቃልሲ ህዝቢ ኤርትራ፣ ብሓይልታት ዕብለላ ዝተሓርየ ወተሃደራዊ ጭፍለቓ ከኣ፣ ንዕጥቃዊ መኸተን ተቓውሞን ህዝቢ ኤርትራ ወሊዱ፣ ንመንደቕ ናጽነት ናብ ዝሓየለ ብራኸ ሓፍ ኣቢልዎ እዩ። ህዝቢ ኤርትራ ኣብ ጉዕዞ ዕጥቃዊ መኸተን ናጽነት፣ ብግዳማውያንን ውሽጣውያንን ጎዛዘይቲ ባእታታት፣ ምረሻን ናህርን እቲ ጉዕዞ ንምጉታት ዝተኻየደ ሸርሕታት ምክፍፋል እናመከተ፣ መሳርዑ እናወደበ፣ ውህደቱ እናኾልዐ፣ ንመሰረት ህንጻ ናጽነት ዝያዳ ኣበሪኹን ኣደልዲሉን እዩ። ብዲናሚካዊ መስርሕ ብዝማዕበለ ንቕሓትን ማዕረ ማዕሪኡ ዝወርጸጸ ውዳበን ሓድነትን ከኣ፣ ዕጥቃዊ መኸተ ህዝቢ ኤርትራ ንኹሉ መሰናኽላት በናጢሱ፣ ከቢድ መስዋእቲ ከፊሉ፣ ድሕሪ 50 ዓመታት ንዘረጋገጾ ናጽነት ሕጋዊ ልኡላውነት ኣልቢስዎ እዩ። ኣብዚ ሓጺር ዝመስል ናይ 50 ዓመታት መስርሕ፣ ካብ 1941 ክሳብ 1991፣ ብመጠን ናይቲ ዝተቐስመ ትምህርትን ተመክሮን፣ ብዓይነት ናይቲ ኣወዳድባን ምዕባሌኡን፣ ብዝኾስኮሶ ባህሊ ጽንዓትን መኸተን፣ ብዝጠመሮ ህዝባዊ ስኒትን ውህደትን፣ ምስ ግዝፊ ናይቲ ተጻብኦ ኣዛሚድካ፣ ናይ ሓደ ህዝብን ሃገርን ምዃንን ዘይምዃንን ሕቶ ክረአ እንከሎ፣ ናይ ወለዶታት ዘገምታዊ ምስግጋር ዝዓመመ ሰውራ እዩ ነይሩ። ናይዚ ሎሚ ከም ልሙድ ነብዕሎ ዘለና ዕዙዝ ናጽነት መሰረት ከኣ፣ ውህሉል ምህርትን ስርዓተ ክብርታትን ናይቲ ዲናሚካዊ ፖለቲካውን ወተሃደራውን ማሕበራውን ባህላውን መስርሕ 50 ዓመታት እዩ። ዝኸበርክንን ዝኸበርኩምን፣ ሓይልታት ገብት ዓብልል ግን ድሕሪ 1991 እውን ህዝቢ ኤርትራ ሃገራዊ ህንጸቱ ከሰላስል ዕድል ክህብዎ ኣይመረጹን። ኣብዚ ዝሓለፈ 31 ዓመታት ህንጸት ሃገር ንምጉታትን ንምቑጻይን ከምቲ ድሕሪ 1941 ኣብ ቁጠባዊ ሰረትን ትሕተ ቅርጽን ኤርትራ ኣንቂዶም ዘካየድዎ ዕንወት፣ መሰረትን ሞጎትን ዘይብሉ ዶባዊ ቅልውላዋት ወይ ግጭታት ብምስዋር፣ ብኡ ምስላጥ ምስ ኣበዮም፣ ብጠቐነ ሽበራዊ ክስታት፣ ኪኖ ጠቐነን ምስይጣንን በይናዊ ዘይሕጋዊ እገዳ ምስግዳድ፣ ቀጻሊ ድሕነታዊ ሸርሕታት ምክያድ፣ ትማል ትማል እውን ከም መደበሲ ናይ ዝተፈጸመልና ቅሉዕ መጥቃዕቲ ዳግማይ እገዳ ክብይኑ ኣይሓነኹን። ኣብ ርእሲ እቲ 50 ዓመታት፣ እዚ ዝሓለፈ ናይ 30 ዓመታት ተጻብኦ ተወሲኽዎ፣ ዝያዳ ትምህርትን ተመክሮን ተቐሲሙሉ፣ ናጽነት ሃገርን ክብሪ ልኡላውነትን ሃገራዊ ህንጸትን ተመላሊኡ፣ ኣብ ውሽጢ እዚ 80 ዓመታት ገጽ ብገጽ እናተዋህለለ ዝተነጥቀ ስራሕን ክብርታትን እዩ ትርጉም ዝተደርዐ ናጽነትናን ልኡላውነትናን። ዘየቋርጽ ዲናሚካዊ ዕብየቱ ኸኣ ዘላቒ ሕድርን ሓላፍነትን ወለዶታት እዩ። ዝኸበርክንን ዝኸበርኩምን፣ እዚ ሕጂ ግዜ ዘምጽኦ ዘይኮነ፣ ሓርነታዊ ቃልሲ ህዝቢ ኤርትራ ምስ ህዝብታት ምሕዝነት ምምስራትን ምድልዳልን ምምልላእን ኣብ ነዊሕ ጉዝኡ ከም ሰረተ እምነት ዝመከተሉ ሕቶ እዩ። ምሕዝነት ሓርነታዊ ቃልሲ ህዝብታት ኪኖ ናጽነት እውን ንናይ ወለዶታት ሓባራዊ ምምልላእን ዕብየትን ራህዋን ጥጡሕ ሃዋሁ ንምውዳድ ዝዓለመ ዘይውንዘፍ ሕርያ እዩ። ናይ ዝኾነ ሃገር ናጽነትን ልኡላውነትን ውሑስ ዝኸውን፣ ብኡ ኣቢሉ ኸኣ ዘላቒ ዕብየት ዝረጋገጽ፣ ብሓድሕዳዊ ምምልላእ ሃገራትን ህዝብታትን ምስ ዝድገፍ እዩ። ኣብ ኣፍሪቃ ብሕልፊ፣ እቲ ምሕዝነትን ምምልላእን ናቱ ፍሉይ ኣገዳስነት ኣለዎ። ኣብ ዓለም ከም ኣዝዩ ዝተዋሰነ ክፍለ ዓለም፣ ምስ ብተዛማዲ ብዝሑ እናነሃረ ዝኸይድ 1.2 ብልዮን ህዝቢ፣ ህዝብታትን ሃገራትን ኣፍሪቃ ናጽነቶምን ልኡላውነቶምን ኪኖ ምሕላው፣ ዞባውን ክፍለ ዞባውን ጥምረታት እናነደቑ ክጓዓዙ ግድነት እምበር ሕርያ ኣይኮነን። ስለዚ ኸኣዩ ኣብ ዝሓለፈ 30 ዓመታት መንግስቲ ኤርትራ ንዘላቒ ሓባራዊ ቁጠባዊ ዕብየትን ርግኣትን፣ ምምካት ሽበራን ጸረ ድሕነታዊ ሸርሕታትን ንዞባዊ ጥምረት ከይተሓለለ ዝሰርሐ። ብሰንኪ መሰናኽላት ኣጀንዳታት ዕብለላ ክዕወት ኣይኽኣል እምበር፣ ዘይውንዘፍ ድርዒ ናጽነትናን ልኡላውነትናን ምስ ውሁብ ዓለማዊ ክስተታት ተዛሚዱ ብዝሓየለ ክስርሓሉ ዝግባእ ጉዳይ እዩ። ዝኸበርክንን ዝኸበርኩምን፣ በጋጣሚ ኩነታትን ግዜን እዋን ናጽነትና ብ 1991 ምስ ምኽታም ዝሑል ኲናት እዩ ተራኺቡ። ነቲ ምኽታም ዘስዓቡ ዓለማውያንን ዞባውያንን ጠንቅታት ወይ ምዕባሌታት ዝርዝራቶም ብዙሕ እኳ እንተኾነ፣ ኣብ መደምደምታ ክስተት ናይ ሓደ ዘይሰርሐ መዋእል ወይ ዝፈሸለ ዓለማዊ ስርዓት መርኣያ ዝውሰድ እዩ ነይሩ። እቲ ሕቶ ግን፣ ድሕሪ ምኽታም ዝሑል ኲናት እንታይ ተረኽበ? ሕጅን ንመጻኢንከ? ዝብል እዩ። ድሕሪ 1991 በቶም ኣብቲ ምዕራብ ዝበሃል ብኣሜሪካ ዝምራሕ ቀጽሪ፣ ንህዝብታት ምዕራብ ይኹን ንህዝቢ ኣሜሪካ ዘይውክል ናይ ውሑዳት ውሑዳት ሓይሊ ዕብለላ ኣዝዩ ሓደገኛ ዝኾነ ሓሳባት እዩ ክፍልፍል ጀሚሩ። እዞም በሃራት ዕብለላ ምኽታም ዝሑል ኲናት ከም ታሪኻዊ ዕድል ገይሮም ስለ ዝወሰድዎ፣ ድሕሪ ውድቀት ሶቭየት ሕብረት ነበር፣ ደጊም ነዚ ዝመጽእ መዋእል ዓለም ናትና እያ። ብኹሉ ዓይነት ጸብለልትነታት ዝዳረገና ሓይሊ ኣይክህሉን እዩ ወይ ክህሉ የብሉን። ዓለም ኣብ ናይ ጽልዋ ከባቢታት ከፋፊልና ብመልሕቓት ከነማሕድራ ኢና ዝዓይነቱ ሓሳባት እናማዕበሉ፣ ነታ ሽዑ ከም ቀዳመይቲ መወዳድርቲ ዝሰግእዋ ሩስያ ምድራት ከም ሓደ ካብ ገፊሕ ስትራተጂኦም ክነጥፍሉ ጀሚሮም። ብስልቲ ደረጃ፣ እተን ከም መደረቲ ዝተጠቕሙለን ሃገራት፣ ንዶባት ሩስያ ቀረባ ዝኾና ናይ ምብራቕ ኤውሮጳ ሃገራት እየን ኮይነን። እቲ ሓሳብ ካብ ምእዋጅ ኲናት ዝፍለ ሕርያ ኣይነበረን። ከም ሓደገኛ ኣበጋግስኡ ኸኣ ሓደገኛ ኩነታት ፈጢሩ። እዚ ሕጂ ኣብ ዩክረይን ንከታተሎ ዘለና ምዕባሌታት ከኣ መቐጸልታ እምበር ሃንደበት ኣይኮነን። ዩክረይንን ህዝባን ግዳይን ምስምስን ጥራይ እዩ። ኣብ ዝሓለፈ ናይ 30 ዓመታት ህቀና ድረታ፣ እቲ ፖሊስን ውጥናቱን ኣይተዓወተን። ተቓውሞታት ንስርዓተ ጫካ፣ ስርዓተ ጫካ ብኣሕጽሮት እንታይ ማለት እዩ? መንዝዕ፣ ተኣታቶ፣ ሃድድ፣ ኣጓጥጥ፣ ኣጣቑስ። ሃድድ፣ ኣጣቑስ፣ ጠቅን፣ ቅጻዕ፣ ኣግድ፣ ውረር፣ ኣህጉራዊ ሕጊ ርገጽ፣ ብመሰል ሰባት ተዋራዘ። ኣብ መወዳእታ ኸኣ ብመሰል ሰባት ምውርዛይ ማለት እዩ። እዚ ሕላገታት ስርዓተ ጫካ። በሃራት ዕብለላ ናይ ሩስያ ስግኣት ጥራይ ዘይኮነ፣ ናይ ካልኦት ስግኣታት እውን ቦሎኽ ክብል ጀሚሩ። እቲ ዘይተዓወተ ፍልስፍናዊ ትምኒት፣ መልክዓትን ምስምሳትን እናቐየረ፣ ኣብ ዝተፈላለየ ዞባታት ዓለም ነውጽን ቁጠባዊ ቅልውላዋትን ብቐንዱ ዘይርትዓዊ ምቕራሐ ሃብትታት፣ ሃብትን እቶትን ኣኸቲሉ እዩ። በሃራት ዕብለላ ኣብ ሩስያ ጥራይ ኣይተሓጽሩን። ቻይና ንምድራት እውን ብመንገዲ ታይዋንን ሆንግ ኮንግን ጥራይ ዘይኮነ፣ ኣብ እስያ ብገፊሑ ብዝተፈላለየ ወይ ዝተፈላለየ ኪዳናት ክህንድሱን ከናቑቱን ከካይድዎ ዝጸንሑ ህቀናታት ካብቲ ናይ ሩስያ ድረታ ዝተፈልየ ኣይኮነን። ሓደገኛነቱ ኸኣ ካብቲ ናይ ሩስያ ተዘይዓብዩ ኣይንእስን እዩ። በሃራት ዕብለላ ዝፍጽምዎ ጌጋታት ክንዲ ዝእርሙ፣ ብመልሰ ግብራዊ ጭንቀትን ስሕታን ቅመራን ስለ ዝድረኹ እውን፣ ኣመታት ኣካይድኦም ከኸትሎ ዝኽእል ሳዕቤናት ምግማት ዘሸግር ኣይኮነን። ዝኸበርክንን ዝኸበርኩምን፣ ምስ ክብ ኢሉ ብሓጺር ዝተገልጸ ዞባውን ዓለማውን ክስተታት፣ ርዝነት ሕድሪ ናጽነትናን ልኡላውነትናን ርዱእን ምኽራርን ዘይሓትት እዩ። ነቲ ሕመረቱ ጽኑዕ ዝኾነ ስርዓተ ክብርታትና እናደራዕናን እናሓየልናን፣ ናይ ሃገራዊ ህንጸት ተልእኾታትና ኣብ ኩሉ ልምዓታዊ ግንባራት ብዝሓየለ ከነነጣጥፍ፣ ንብድሆታትና ብጽንዓትን ውሕልነትን መኪትና ናብ ዝበረኸ ጽፍሒ ዕብየት ክንድይብ ከኣ ቀዳምነት ቀዳምነታትን እዋናዊ ሕርያን እዩ። ዞባዊ ርግኣትን ምትሕብባርን ምምላእን ዕብየትን ናይ ናጻን ልኡላውያንን ህዝብታትን ሃገራትን መጣምርቲ ሃገራዊ ህንጸትና ስለ ዝኾነ፣ ምስናይቲ ንዜጋታት ጎደቦና ብዝተፈላለየ ምስምሳት ብጸበብቲ ቁልቁላዊ ምትፍናናት ንምፍንጣሕን ንምስናፍን ዝካየድ ቅሉዕን ስቱርን ኣዕናዊ ኣጀንዳታት ሓባራዊ መኸተና ብዝሓየለን ብዝሰፍሐን ክንሰርሓሉ መድረኻዊ ግቡእ እዩ። ምእንቲ ቅሳነትን ራህዋን ህዝብታት ዓለም ዝሓለፈ መዋእላት ዝሑል ኲናትን ዓንዳሪ እንኮ ቆጽራዊ ህቀናታትን ዓቢ ታሪኻዊ ትምህርቲ ሓዲጉ ስለ ዘሎ፣ በንጻር ሕግታት ጫካ ናይ ህዝብታትን ሃገራትን ናጽነትን ልኡላውነትን ዘይገሃሰሉ፣ ኣህጉራዊ ሕግታት ዝኸብረሉ፣ ምትእትታዋትን ዘይሕጋዊ በይናዊ ብድዐታትን ዘብቅዓሉ፣ ዓለማዊ ርትዓዊ ምቕርሒ ሃብትን እቶትን ዝውደነሉ፣ ናይ ምትሕብባርን ምምላእን ዝምድናታት ዝሰፍነሉ ዓለማዊ ኩነታት ንምምጻእ፣ ምስ ኩሎም ህዝብታት ብዘይ ኣፈላላይ ክንነጥፍ መቐጸልታ ናይ ሃገራውን ዞባውን ክፍለ ዓለማውን ግዴታና እዩ። ናጻ ሕርያናን ንያትናን ንሱ እዩ። ምስ ምንዮት ጥሉል ክራማት ዝኽርን ሓበንን ነቶም ሕድሪ ናጽነትናን ልኡላውነትናን ዘረከቡና ሰማእታት፣ ዓወት ንሓፋሽ።